አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ። በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትቀውም እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐናን ዘዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርት ህሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም ማዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። ስንክሳር 21 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። 21 ለካቲት ወርሓዊ በዓል ቅድስቲ እግዝእትነ ድንግል ማርያም ኣዴና እዩ። በረኸታን ጸሎታን ጣዕሚ ፍቕራን ኣማላድነታን ኣዶነታን ምስ ኩላትና ደቂ ተዋህዶ ኣፍቀርቲ መብርሃን ይኹን አሜን። ኦ ፍቅርትየ ውእየ ልብየ በእሳተ ፍቅርቺ ኦ ነደ ህሊናየ እምሃልዮትቺ ኣንተ ፍቅርቲ ልበይ ብእሳት ፍቅርኺ ወዓየ ሕልናይ ድማ ንዓኺ ብምሕሳብ ተቓጸለ ዝብልዋ ቅዱሳን ኣቦታትና ሓቆም እዮም። ክቡራን ደቂ ተዋህዶ ፍቅሪ ድንግል ማርያም ዝሓድሮም ውሉድ ይሃብኩም እግዚአብሔር አሜን። ንሕና ንእመብርሃን ገና ከይተወለድና ኣብ ማህፀና ኣዴና ከለና ንፈልጣን ነመስግናን ንምሕፀናን ኢና። ምክንያቱ ቅዱስ ዮሐንስ መጥምቅ ኣቐዲሙ መዓስን ከምንሰግደላን እነወድሳን ካብ ኣዲኡ ቅድስቲ ኤልሳቤጥ ኣብ ከብዲ ኣዲኡ ኮይኑ ተማሂሩ ምሂሮና እዩ። ኣብ ኣፍ ማህፀን ኣዴና ከለና ድማ ብስማ ምእንተ ማርያም እንዳተባሃልና ድማ ተወሊድና። ድሕሪኡ ድማ ምስ ተወለድና ድማ እንቋዕ ማርያም መሓራኺ እንዳተባሃልና ወላዲተ አምላኽ ዝወለድኩሞ ተዕብየልኩም እንዳተባሃልና ተመሪቕና ስለ ዛዕበና ኩሉ ግዜ እመብርሃን ቅድስቲ ድንግል ማርያም ኣብ ልብና እያ። ፍቅሪ ወላዲተ አምላኽ ኣብ ጽላት ልቦናና የንብረልና። እግዚአብሔር በረኸታን ረድኤታን ጣዕሚ ፍቕራን ምስ ኩላትና ደቂ ተዋህዶ ይኹን አሜን። ስንክሳር ለካቲት 21 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንቋዕ ናብ ናይ ቅዱስ አናሲሞስ ሐዋርያን ናብ ናይ እመቤትና ቅድስት ድንግል ማርያም በዓል በሰላም ኣብጽሐና። ድንግል ማርያም አደ አምላኽ እመብርሃን ድንግል ማርያም ብሰለስተ ወገን ብስጋ ብነፍሲ ብልቦና ድንግል ብሰለስተ ወገን ካብ ሃልዮ ካብ ነቢብ ካብ ንጽህቲ ከይጸነሰት ኣብ ጊዜ ጽንሰታን ድሕሪ ጽንሰታን ድንግል ንጎይታ ከይወለደት ኣብ ዝወለደቶ ጊዜን ምስ ወለደቶን ድንግል ክትከውን ከላ ኣደን ድንግልን እውን ምዃና አሚንና ንምስክር። እመቤትና ካብ ኩሉ ፍጥረት ንላዕሊ ክብርትን ንእልትን ንጽህትን እያ። ሊቃውንቲ ኣቡ ከም ዝመሃሩና በዚ ዕለት ከምዚ ኢልና ንጽሊ። ረሲፍና ትህትና ኣእጋርየ ይሁሩ ትዕቢትሰ ለኣምላክ ጸሩ። ኦ እመቤተይ ትዕቢት ንኣምላኽ ይጸልእ እዩሞ ንኣእጋርና ብትሕትና ከም ዝኸዱ ግበሪ ንብላ። አሜን። በረኸታ ይሕደረና። ቅዱስ አናሲሞስ ሐዋርያ ኣብ ዘመነ ሐዋርያት ምስጉናት ካብ ዝነበሩ ኣበው ሓደ ቅዱስ አናሲሞስ እዩ።
ስለ ቅኑዕ ሃይማኖት ኣገልግሎቱን ጽቡቕ ጓስነቱን ኣቦታትና ሃዋርያት ኣብዚሖም ኣብ ቁነንኦም መስኪሮሙሉ እዮም። ንሱ ካብ ናብራ ኃጢአት ናብ ዘለዓለማዊ ናይ ቅድስና ህይወት ዝመጸ እዩ። እዚ ከመይ እዩ እንተበልና ንቐጽል ስንክሳር። ኣብ ከተማ ሮሜ ዝነብር ፊሊሞና ዝበሃል ሓደ በዓል ጸጋ ሰብኣይ ነበረ። እዚ ሰብ ብስብከት ናይ ቅዱስ ጳውሎስ ኣሚኑ ክርስቲያን ስለ ዝኾነ ብመንፈሳዊ ኣገልግሎት ተጸምደ። ነገር ግን ካብ ማእከል ኣገልገልቱ ዘይኣመነ ሓደ ሰብ ነበረ። ተጽዕኖ ኣይገብረሉን ኢሉ ሱቕ በሎ እሞ ግን ክርስትና ክርድኦ መንፈሳዊ ተልእኾ ናብ ዝኸደሉ ስፍራ ይወስዶ ነበረ። ኣገልጋሊኡ ግን ኣብ ክንዲ ምልዋጥ ስርቂ ለመደ። ካብኡ ሓሊፉ ድማ ናይ ኣሕዳሪኡ ናይ ፊሊሞና ገንዘብ ሰሪቑ ናብ ሮሜ ጠፊኡ ተመልሰ። ቅዱስ ፊሊሞና ድማ ስለ ገንዘቡ ዘይኮነስ ስለ ህይወት ናይዚ መንእሰይ ሓዘነ። እቲ ሰሪቑ ዝጠፍአ ኣገልጋሊ ግን ኣብ ከተማ ሮም ክመላለስ ከሎ ስብከተ ወንጌል ሰምዐ። እቲ ሰባኺ ድማ ብርሃነ ዓለም ቅዱስ ጳውሎስ ይበረኸት ይሕደረና። ኮፍ ኢሉ ክመሃር ከሎ ልቦናኡ በሪህሉ ተጠዓሰ። ናብዚ ቅዱስ ሐዋርያ ቀሪቡ ከዓ ኃጢአቱ ተናዚዙ ተጠመቐ። ካብታ ዕለት ጀሚሩ ከዓ ብርቱዕ ክርስቲያን ኮነ። ኣብ ቁሩብ ጊዜ ድማ ዝተግህ ሰባኺ ሩህሩህ ጓሳ ኮነ። ንፈጣሪኡ ከዓ ደስ ኣበለ። ነገር ግን ስለ ሓደ ነገር ፈጺሙ ይሓዝንን ይትክዝን ነበረ። ናይ ቀደም ኣሕዳሪኡ ቅዱስ ፊሊሞና ከም ዝሓዘነሉ እናፈለጠ ሱቕ ምባል ስለ ዘይከኣለ ንመምህሩ ንቅዱስ ጳውሎስ ነገሮ። ኣብቲ ጊዜ ሐዋርያ ጳውሎስ ብእሳትን ግርፋትን ይሰቐ ነበረ እሞ ኣብሮም ከሎ ድማ ሓጻር ክታብ ወይ ከዓ ደብዳቤ ጽሒፉ ነዚ ወዲ መዝሙር ሂቡ ናብቲ ናይ ቅድም ኣሕዳሪኡ ናብ ፊሊሞና ለኣኾ። እዛ ጦማር ወይ ከዓ ክታብ ደብዳቤ ክሳብ ሎሚ ምስ 81 መጻሕፍቲ ካብ ናይ ቅዱስ ጳውሎስ 14 መልእኽትታት ከም ሓንቲ ኮይና ተቖጺራ ንጥቀመላ። እዛ ደብዳቤ ብጣዕሚ ሓጻር እኳ እንተኾነት ምስጢራ ግን ሰፊሕ እዩ። እዚ ዝተለኣኸ ክርስቲያን ድማ ነዛ ክታብ ወሲዱ ንቅዱስ ፊሊሞና ነቲ ናይ ቅድም ኣሕዳሪኡ ኣረከበ። ቅዱስ ፊሊሞና ድማ ብደስታ ሓቒፉ ሰዓሞ። እዚ ተለኣኺ ሰብ ድማ ኣብ ኣከባቢኡ ኣገልጊሉ ናብ ቅዱስ ጳውሎስ ተመልሰ። ወዲ መዝሙር ኮይኑ ድማ ብዙሕ ኣገልገለ። ቅዱስ አናሲሞስ ማለት ናይ ቀደም ናይ ሰብ ኣገልጋሊ፣ ሎሚ ናይ ክርስቶስ ባርያ፣ ቀደም ሰራቂ፣ ሎሚ ግን ንኣባጊዑ ዝርህርህ ክርስቲያን እዩ ማለት እዩ። ኣብ 67 ዓመተ ምህረት ንቅዱስ ጳውሎስ ካብ ምስ ሰየፍዎ ንሕኡ ከዓ ኣሳዲዶም ኣሳቅዮም ኣህዛብ ቀተልዎ። ኣብ ሰማይ ድማ ናይ ሃዋርያትን ናይ ሰማዕትነትን ኣክሊል ተጎናጸፈ። ጢሞቴዎስ ምዕራፍ 4 ካብ 6 ክሳብ 8፣ ፊሊሞና ምዕራፍ 1 ካብ ፍቕዲ 1 ክሳብ 25። በረኸት ቅዱሳና ይኽፈለና፣ ብጸሎቶም ድማ መድኃኔ ዓለም ይምሓረና ኣሜን። ለካቲት 21 ዝኽበሩ ዓመታዊ ናይ ቅዱሳን በዓላት: ቅዱስ አናሲሞስ ሐዋርያ፣ አባ ዘካርያስ ዘሃገረ ስሃ፣ አባ አካኪዮስ ጻድቅ፣ አባ ገብርኤል ሊቀ ጳጳሳት፣ አባ ገብርኤል ናይ ኢትዮጵያ ጳጳስ። ወርሓዊ በዓላት ድማ ቅድስቲ ድንግል እመቤትና ማርያም፣ አቡ ጎርጎርዮሳት፣ አቡነ ምእመነ ድንግል፣ አቡነ ዓምደ ስላሴ፣ አባ አሮን ሶርያዊ፣ አባ መርትያኖስ ጻድቅ። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝክረ ናይ ጻድቅ ንዓለም ይዝነብር። አሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጉሃን መላእክት ተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን በረኸት ጣዕሚ ናይ ወላዲት አምላኽ ምስ ኩላትና ደቂ ተዋህዶ ይውዓል። አሜን።